ዋናው ዜና ከበስመራ አረሜናዊ ምልካው ስርዓት ኢሳይያስ ነቶም በኃይሊ ካብስልጣኖም አልዩን ብዙሕ ዓመታት ዘሐየሮም ወጋዓዊ ፓትርያርክ ተዋህዶ ቤተ ክርስቲያን ቅዱስ አቡነ እንጠንዮስ ካብ ዝሓለፈ ሳልስቲ ጀሚሩ ከይሓመሙ ብዘይድላዮም መርፍእ ክትውግኡለኩም ኢሉ መድሃኒት ይኹን ካልእ ነገራት ይወግኦም ከም ዘሎ ምንጭታት ካበስመራ ሓቢሮም ንሶም ኣነ ሕማም የብለይን ዝስምዓኒ ነገር የለን ክትቀትሉን እንተደሊኹም ብኻልእኹም ግበርዎ ኣይተሳቒዩኒ ኢሎም ደጋጊሞም እንተለመኑን እንተተማሕጸኑን ሰማዐይ ክረኽቡ ይከኣሉን ኣብዚ እኩይ ተግባር ምስ ሃገራዊ ድሕነት ቀንዲ ተሓባባሪ ኮይኑ ዝንቀሳቐስ ዘሎ ቀሺ ዘካርያስ ዝበሃል ክኸውን ከሎ ብተልእኾ ቀሺ ሳሙኤልን ቀሺ በረኸትን ዝካያዝ ዘሎ ፍጻሜ ምዃኑ እቶም ናይ ኣስመራ ምንጭታት የረድኡ ሃገራዊ ድሕነት ምልካዊ ስርዓት ኢሳያስ ዝመርሖ ምርጫ ሓድሽ ፓትርያርክ ተዋህዶ ኤርትራ ብዝሓለፈ ወርሒ ከም ዝተኻየደ ብማዕከናት ዜና ናይቲ ስርዓት እኳ እተተገልጸ ቅዱስ ኣቡነ እንጠንዮስ ብሂወቶም እንከለዉ ካልእ ፓትርያርክ ምምራፅ ሕጊ ቤተ ክርስቲያን ተዋህዶ ስለ ዘይፈቅድ ብዙሓት ገዳማትን ኣቕሽሽትን ምእመናንን ተቓውሞኦም ገና ይቕጽሉ ብምህላዎም ነቲ ተቓውሞታት ንምድቃስ ንቅዱስ ኣቡነ እንጠንዮስ ብሂወቶም ይፈታተንዎም ኣለዉ ክብሉ እውን እቶም ምንጭታት ስግኣቶም ይገልጹ ኣብ ልዕሊ ቅዱስ ኣቡነ እንጠንዮስ ዝኾነ ሞት ኮነ ኣካላዊ ስንክልና ምስ ዝበጽሖም ኣብ ርእሰ ሃገራዊ ድሕነት ተሓተቲ እዞም ሰለስተ ቕሸሽቲ ምዃኖም ህዝቢ ክፈልጥ ኣለዎ ክብሉ ድማ ምሕፅንቶኦም ኣቕሪቦም